ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። አንትሙ ዐበየ ካህናት ወዐበየ ዲያቆናት ዑሩያን አዕሩግ ወሕፃናት በበስምክሙ ኩኑ ፍቱሓን ወንጹሓነ። ይረስየነ ርእስክሙ ድሉዋን ሰማያት እግዚኦ መሐረነ ክርስቶስ መልዕ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዕ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢልናን ተማህቂብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትና እውን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ደለና ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና፣ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕው ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኰንካ ትርከብሲ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸርሲ ስምዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። ካብ በረድ ክጽዕዱ ሕጸበኒ። ሓጢኣተይ፣ እንሆ ኣብ ሓጢኣት ወለደተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸርሲ ስምዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘለዉ ኣበሳይ እውን ደምስሶ። ዋ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ። ካብ ገጽካ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባህ ኣብለካን እዩ፣ እንተዘይኮነስ መቕረብኩልካ ነረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መኳትያት ኢየሩሳሌም እውን ድደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌ ሉያ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት፣ ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። መዝሙር 130። ወእግዚኣብሔር ካብ ዓሚቝ ናባኻ ኣእወኹ፣ ጐይታየ ድምፀይ ስማዕ፣ ኣእዛንካ ናብ ድምፂ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታየ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር ጽበ፣ ነብሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋቶም ወጋሕታ ዝጽበዩ ሓለውቲ፣ ሓለፋቶም ወጋሕታ ዝጽበዩ ሓለውቲ፣ ነብሰይ ንእግዚኣብሔር ትጽበዮ ኣላ። ምሕረት ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ። ኦ እስራኤል ንእግዚኣብሔር ተጸበዮ፣ ንሱ እውን ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። እሺ። እሺ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕልን ነገር ኣይመላለስን። ንነፍሰይ ኣህዳእክዋ፣ ሱቕ ኣበልክዋ፣ ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ። ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። መዝሙር 132። ኦ እግዚኣብሔር፣ ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ንኣዒንተይ ድቃስ፣ ንኽቡር ኣዒንተይ ሰለምታ ኣይህብን ኢሉ። ነቲ ናይ ያዕቆብ ስልጡን ከም እተመባጽዐ ዘክረሉ። እንሆ፣ ብዛዕባ ኣብ ኤፍራታ ሰማዕና፣ ኣብ መሮር ያዒር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእኻ ኣይትምለስ። እግዚኣብሔር ንዳዊት፣ ካብ ፍረ ከርስኻ ኣብ ዝፋንካ ከቐምጥ እየ፣ ውሉድካ ኪዳነይን ነቲ ዝምህሮም ምስክረይን እንተ ሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡኤይ መብራህቲ ከዳለኹ፣ ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ክወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። ቀጽል ምሕረት። ምሕረት ቀጽል። መዝሙር 134። እንሆ ኣቱም ለይቲ ኣብ ርእሲ እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደስ ኣልዕሉ፣ እግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባረኸካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ዕበላት ሰቐልና። እቶም ዝማርኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ገርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እንተረሲዐክስ የማነይቲ ኢደይ ትረስዓኒ። እንተዘይዘኪረኪ፣ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተዘይገረያስ፣ መልሓሰይ ኣብ ትንሓገይ ትጣበቕ። ወእግዚኣብሔር ነቶም ኣፍርሱ፣ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክንዓትሙ ዘለኪ ጓል ባቢሎን፣ ትሕነ ዝገበርክና ዝፈድየኪ ምስጉን እዩ። ንሕፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። Yeah, Mike, yeah, go ahead. 137. I will give thanks to you, O Lord, with my whole heart, for you have heard all the words of my mouth. Before the angels I will chant to you. I will worship toward your holy temple and give thanks to your name on account of your mercy and your truth, for you have magnified your holy name above all. The day in which I call upon you, hear me speedily. You shall exceedingly look upon my soul with power. Let all the kings of the earth, O Lord, give thanks to you, for they have heard all the words of your mouth. And let them sing in the ways of the Lord, for great is the glory of the Lord. The Lord is high, and he regards the lowly, and he knows the existing things from afar off. If I walk in the midst of affliction, you shall revive me. You have stretched forth your hands against the wrath of enemies, and your right hand has saved me. O Lord, you shall reward on my behalf. Your mercy, O Lord, endures forever. Do not overlook the work of your hands. Amen. Hallelujah. ኣሜን። ሃሌሉያ። ሳሚ፣ ቀጽል። መዝሙር 141። ጐይታየ፣ ናባኻ እእዊ ኣለኹ፣ ቀልጢፍካ ምጽኣኒ። ክጽውዓካ ከለኹስ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኣእዳወይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርስ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ፣ ይዝለፈኒ፣ ዘይቲ ርእሲ እዩ፣ ርእሰይ ይእበዮ። ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ንኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሄር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ነፍሰይ ኣይትኽዓዋ፣ ካብቲ ዝጻወዱለይ መጻወድያ፣ ካብ መፈንጠራ ገበርቲ እከይ ሓልወኒ። ኣነ ክሓልፍ ከለኹስ፣ ረሲኣን ኣብ መጻወድያኦም ይወድቁ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሔር ኣእውየ፣ ብምድምጸይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ እኽዑ፣ ሽግረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠመተ እሞ ርሄ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግን ዝገብረላ የልቦን። ኦ እግዚኣብሔር፣ ናባኻ ኣእወኹ። ንስኻ መዕቆቢየይን ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣእዋተይ ስማዕ። ሓይሎምኒ እሞ፣ ካብ ሰጎግተይ ኣናግፈኒ። ንስምካ ከማስውስ ንነፍሰይ ኣብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳንፍቲ፣ በቲ ክረድእ ዘይክእል ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ፣ በታ መዓልቲ እቲኣ ሃቐንኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብሉጽ እዩ። ንሰማይን ንምድርን ንባሕርን ኣብኡ ዘሎ ኹሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ፈትሖም፣ እግዚኣብሔር ነዒንቲ ዕዉራት ኸፍተን፣ እግዚኣብሔር ንዝደልዩ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቑቦም፣ እግዚኣብሔር ንዘኽታማን መበለትን ይኣልዮም፣ ንመገዲ ረሲዓን ግና ይጠዋውያ። እግዚኣብሔር ንዘለኣለም ይነግስ። ዎ ጽዮን፣ ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ንቁስሎም ይዘንን። ቁጽሪ ከዋክብቲ ይቆጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታን ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዜጐልብብ፣ ንምድሪ ዝናብ ዜዳሉ፣ ናብ ኣኽራን ሳዕሪ ዘቦቅል፣ ነቲ ንእንስሳን ንዝምህለሉ ጫጫዊት ኳኳሓትን ዝምግብ ዘምሩሉ። ንሓይሊ ፈረስ ኣይትብህጎን፣ ብኣጋር ሰብ ኣይሕጎስን። ንእግዚኣብሔር በቶም ዝፈርህዎን ንጸጋኡን ዝጽበዩ ይሕጎስ። መሃርሃር ማዕጾኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ኦ ኢየሩሳሌም፣ ንእግዚኣብሔር ኣመስግኒ። ኦ ጽዮን፣ ንኣምላኽኪ ወድሲ። ኣብ ወሰናት ሰላም ይነብር፣ ኣብ ወሰናትኪ ሰላም ይገብር። ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ። ቃሉ ቀልጢፉ ይጎዪ፣ ንበረድ ከም ጸምሪ ይህብ፣ ንዓሳይታ ከም ሓሙኽሽቲ ይብትኖ፣ ንበረድ ከም ፍርፍራፍ ይድርብዮ። ኣብ ቅድሚ ቆሮ መን ይቀውም? ቃሉ ይሰድድ እሞ የምክኾ። ንፋሱ የንፍስ እሞ ማያት ይውሕዝ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንካልኦት ኣህዛብ ከምዚ ከቶ ኣይገብረሎምን። ፍርድታቱ ኸኣ ኣይፈለጡን። ሃሌሉያ፣ ሃሌሉያ። ኣሜን፣ ሃሌሉያ። መዝሙር መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብኩልኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንዎ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈንጢሮም እዮም እሞ፣ ንሰብ እግዚኣብሔር የመስግንዎ። ንዘለኣለም ዓለም ኣቆሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን፣ ቃሉ እተስልጡ ህቦብላን፣ ኣቱም ኣኽራንን ጎረቤትን ኩልኹም ፈረይቲ ኣእዋም ምን ጽሕድታትን ኩልኹም ኣራዊትን ኩላትኩም እንስሳ ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብ መሳፍንትን ኩላትኩም ፈረድቲ ምድርን ኣግባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ። ግርማኡ ኣብ ልዕሊ ሰማያት ኣብ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቢ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳት ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ከም ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣሕዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግን ከነብሴ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስቲ ከተንሲእኺ ናብ መድሓኒኺ ብንስሓ ወኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሃት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንስ፣ ነፍሰየ ንጹህ ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕን እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ መንበር ፍርድኻ እስንብድ። ነቲ ዘለኣለማዊ ነጸብራቕ ብርሃንካ እምብርከኽ፣ በቲ መለኮታዊ ነጸብራቕ ብርሃንካ እምብርከኽን እንቅጥቀጥን ኣለኹ። ኣነ ሕሱምን ድኑስን ኣብ ዓራት ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይ ተቐባሊ ቀረጽ ኣብነት ምውሳድ፣ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለም ዓለም ኣሜን። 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 ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ፣ ምኽንያቱ ንስኺ ከኣሊትን ምሕረት እትልምን ኣላይትን ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። Behold, I'm about to stand before the just judge, terrified and trembling because of many sins. For a life spent in pleasure deserves condemnation. But repent, O my soul, so long as you dwell on this earth, for inside the grave does not praise, and in death no one remembers. Neither in Hades does anyone give thanks. Therefore arise from the slumber of laziness and entreat the Savior, repenting and saying, God, have mercy on me and save me. Amen. Hallelujah. Thank you. ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልእ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ክትኮነልና፣ ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒትናን፣ ኦ ተስፋ ኩላ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ኣብዚ ዓሌት ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሓረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ኣብ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንኣዒንተይ ተግባር ኢድካ ኣብ ወለዶ ናብ ወለዶ መዕቆብየን ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሓረኒ። ንስኻ ኣምላኸይን ፈልፋሊ ህይወተይን ኢኻ፣ ብብርሃንካ ድማ ኣብ ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምምስጋን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኣሜን። ኦ ልዑል ጎይታ። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ካብ ጸጽባሕ፣ ሓቅነትካ ኸኣ ለይቲ ለይቲ ኣዘንቱ። ኣሜን። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ወልድን መንፈስ ቅዱስን ሎምን ኩሉ ሳዕን ዘለኣለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልመናና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ቅድስት ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምህረና ናብ ጐይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላክ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብድሕነት ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ኣብ ጐይታ ኢየሱስ ክርስቶስ፣ ብጐይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከር። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጐይታናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ጸሎተ ሃይማኖት። ንኹሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ፣ ዓለም ከይተፈጥረ ምስኡ ህልው ዝኾነ ወልዲ ኣብ ዋህዱ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመነ ጴንጤናዊ ጲላጦስ ምእንታና ተሰቕለ። ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ድማ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታን ንዘለኣለም ኣለም ዝመጽእ ህይወት ተስፋ ንገብር። ኣሜን። ኣሜን። ኦ ጐይታ፣ ጸሎትና ሰሚዕኻ ሓጢኣትና ሕደገልና። በዓል ነዊሕ ትዕግስትን ብዙሕ ምሕረትን ብሰናያትን መልኣኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሓደገልና። ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጐይታ፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ፣ ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት፣ ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ደስ በልኪ፣ ሓጢኣትና ክሰርየልና ኢየሱስ ክርስቶስ። ኦ ጐይታ፣ ምሕረትካ ኣብ ልዕለና ቀልጢፋ ትውረድ። ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። እተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዝኦናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና ትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ንዘለኣለም ናትካ እዩ። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ፣ ናብዛ ዓለም እዚ ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ብሰናያትካ ሃበኒ። ንህዝብኻ ምድሓን ትህብ ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕብየት ምሕረትካ ድማ ኣበሳና ደምስስ። ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ናሕስብ፣ ናይ ሰርኪ ምስጋና ክንውፍየልካ። ንስኻ ናይ ኩልና ምሕጽንታን ልማኖን ተቐበል። ሰማይ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭንናቕን ብዘይ ስዕረትን ብዘይ መዐንቀፍን ሓሉና። ኣእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ተሣሃለነ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። መሐረነ እግዚኦ፣ መሐረነ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። ወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ዘተሰብአ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተወልደከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተጠለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተገዘርከ አመ ሰሙን ለሕዝብ በእንቲአነ። ስምዓነ አምላክነ ወመድኃኒነ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘልቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ኣምላክነ ወመድኃኒነ ክርስቶስ። ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአንሶሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐጸብከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአኀዙከ ኣይሁድ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጸፍዑከ መታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘልሂ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተኰራዕከ ርእሰከ ስምዓነ ኣምላክነ ወመድኃኒነ። ኦ ዘአስተቄጸሉከ አክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ዘአስተዩከ ቢዓ ዘምስላ ሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽንዕተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘረገዙከ ወገፉከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ ኣምላክነ ወመድኃኒነ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝኅር በእንቲአነ። ስምዓነ ኣምላክነ ወመድኃኒነ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ዘፈ እፈኑከ መንፈስከ በእንቲኣነ። ኦ ክርስቶስ ዘትመጽእ ዳግም በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ዘትኴንን ሕያዋነ ወሙታነ በእንቲኣነ። ኦ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ። ናስተበቍዕ ወንዌድስ ዕበየ ተአምሪሃ በዘኀበ ጸባኦት ንጉሥ ለትነብሩ ተንሥኡ ወለትአርምሙ አውሥኡ። ማርያምሃ በቃለ ስብሐት ጸውዑ ወአጽምኡ ተአምረ ድንግል ከመ ትስምዑ። ጸልዩ። ቅድመ መዓተ ኣብ ወእመ በግዑ። ቡርክት ማርያም፣ ቡርክት ማርያም፣ ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምልአነ ስምዐ አምላክነ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈስ ጽድቅ ስረይ ለነ አበሳነ። እንበል ይግባእና። ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሃሪ። ሃሌሉያ። ሃሌሉያ። ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ። መሃረነ መሃሪ ኃጢአተነ አስተስሪ። ወአድኅነነ። ተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። ውእቱ ሣህል። ሃሌሉያ። መሐረነ አብ መሐሪ። ወተሣሃለነ። ኢታጥፍአነ ተዘኪረከ ዘትካት። እስመ መሐሪ አንተ። ይጼውዑከ በጽድቅ። ከሃሊ ዘውስተ አድኅኖ። ዘውስተ አድኅኖ። ንስአሎ ለአብ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ፣ አኮቴት ሎቱ ይደሉ። ሃሌሉያ። ለእግዚአ ኩሉ። ሃሌሉያ፣ ሃሌሉያ። መኑ ተስፋየ? እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። በእግዝእየ ወአምላኪየ። እምኵሉ ምግባረ እኩይ አድኅና ለነፍስየ። አምላከ ምሕረት። አማኅፅን ነፍስየ። ንጉሠ ስብሐት። አማኅፅን ነፍስየ። አማኅፅን ነፍስየ። ኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። በእግዝእየ ወአምላኪየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ ናስተምህሮ። ዘይክል ኵሎ ወአልቦ ዘይሰአኖ። ንሕነ ኀቤከ ተማኅፀነ። አምላከ ነዳያን ናዛዜ ሕዙናን ዘይክል ኵሎ ወአልቦ ዘይሰአኖ። ንሕነ ኀቤከ ተማኅፀነ። እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ዓቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ይጥማተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ ወአንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ፣ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ኣኀው። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አኀው። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ፣ ድንግል እናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት፣ ሞገስ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ማእከሌየ ወማእከለ ኵልክሙ እግዚኦ። መሐረነ እግዚኦ። መሐረነ ክርስቶስ። መሐረነ እግዚኦ። መሐረነ ክርስቶስ። መሐረነ። እግዚእ። መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ወልድኪ ዘየሐውጸነ ማርያም ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ኢንጥፋእ በከንቱ ኩሉ መዓልተ ወኩሉ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ እግዚኦ አውርድ ምሕረተከ በላዕሌነ። እግዚኦ አቁርብ ምሕረተከ እምኔነ። እግዚኦ ዕቀቦሙ ሕዝበ ክርስቲያን። እግዚኦ አዕርግ አግብርቲከ ወአእማቲከ። እግዚኦ አዕርግ ነፍሰ አቡነ እንጦንዮስ። እግዚኦ ዕቀቦ ጳጳስነ መቃርዮስ። እግዚኦ ዕቀባ አገሪትነ ኤርትራ። እግዚኦ ዕቀባ ዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና። ኣሜን። ኣብ ኣርያም ዘሎ ምሕረት ኣውርደልና። ኣሜን። ሓጢኣትና ደምስሰልና። ኣሜን። ትሰምዕ ኣምላኽ፣ መልሲ እትህብ ኣምላኽ፣ ይቕረ እትብል ኣምላኽ ምዃንካ ፈሊጥና ተረዲእና ኢና። ኣብ ቤትካ መጺና ንዓኻ ንልምን ዘለና እሞ ይቕረ በለልና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ድማ ኣጸብቐልና። ቅዱስ እግዚኣብሔር ኣምላኽና፣ ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣሜን። ነዚ ኣብ ሃገርናን ኣብ ጎረባብትናን ዘሎ ሰብ ዝበልዕ ዘሎ ውግእን ወረ ውግእን ድማ ንስኻ ቁረልና። ይኣክል በለና። ብዓይኒ ምሕረትካ ጠምተና። ነቶም ኩሎም ኣብ ስልጣን ናብ መሪሕነት ዘለዉ ድማ ናብ ዕርቂ፣ ናብ ሰላም፣ ናብ ዘተ ክመጹ ድማ እግዚኣብሔር ኣምላኽና ንልቦም ተንክፍ። ነቶም ኩሎም በዚ ዝዓረፉ መንግስትኻ ኣውርሶም። ኣካሎም ጎዲሎም ኣብ ስቓይ ደሞም ዝዛሪ ዘሎ ድማ ስባሮም ጸግን፣ ቁስሎም ዘንን፣ ስቓዮም ኣቕልል እግዚኣብሔር ኣምላኽና። ነቶም ቤት ስኢኖም ኣብ ፈቐዶ በረኻን ስንጭሮን ፋሕ ኢሎም ዘለዉ ድማ ንስኻ ጽላል ኩኖም። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተስርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ወድኺ ጸልይልናን ለምንልናን። ሓጢኣትና ክሰርየልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም። ኣሜን። እግዚኦ ተሳሃለነ። ሰላም ለኩልክሙ ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩም ጻትዮን ዘልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ለእንተ ወንጌል ቅዱስ ረስየነ ድልዋነ ለሰሚዐ ወንጌል ቅዱስ። ተዐውቀ በላዕሌነ ብርሃነ ገጽከ እግዚኦ ወበእዴከ ትፍሥሕት ውስተ ልብነ እምፍሬ ስርናይ ወወይን ወቅብእ በዝኀ። ተዐውቀ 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 በላዕሌነ ብርሃነ ገጽከ እግዚኦ ወበእዴከ ትፍሥሕት ውስተ ልብነ እምፍሬ ስርናይ ወወይን ወቅብእ በዝኀ። ተዐውቀ በላዕሌነ ብርሃነ ገጽከ እግዚኦ እግዚኦ ወወደይከ ትፍሥሕተ ውስተ ውስተ ስርናይ ወወይን ወቅብእ በዝኀ። አውርድ በላዕሌነ ብርሃነ ገጽከ እግዚኦ ወወደይከ ትፍሥሕተ ውስተ ልብነ እምፍሬ ስርናይ ወወይን ወቅብእ በዝኀ። ታቅም በላዕሌነ ብርሃነ ገጽከ እግዚኦ ወወደይከ ትፍሥሕተ ውስተ ልብነ እምፍሬ ስርናይ ወወይን ወቅብእ በዝኀ። ታቅም በላዕሌነ ብርሃነ ገጽከ እግዚኦ ወወደይከ ትፍሥሕተ ውስተ ልብነ እምፍሬ ስርናይ ወወይን ወቅብእ በዝኀ። ሃሌሉያ። ቁሙ ወአጽምኡ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ። ኩሎ ግዜ። መሓረና፣ ኩሉ ግዜ ድማ ይቕረ በለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ቃልካ ኣንብረና፣ ምህላና ጸሎትና ሰሚዕካ ድማ መዓት ኣቑረልና፣ ምሕረት ኣውርደልና፣ ከም ምሕረትካ እምበር ከም በደልና ኣይትኺደና፣ ብኢድ መላእኽትኻ ሓልወና፣ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት፣ መንግስቶ ወጽድቆ ዘአወፈየነ አወፈይኩከ። መንግስተ ሰማያት። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጂክሪዮስ፣ ኦ ጐይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ማቴዎስ ምዕራፍ 5 ካብ ቁጽሪ 10 ክሳብ 16። ምእንቲ ጽድቂ ዝስደዱ መንግስተ ሰማይ ናቶም እያ እሞ ብፁዓን እዮም። እንተ ጸረፉኹምን እንተ ሰጐጉኹምን ምእንታይ ድማ ክፉእ ዘበለ ብሓሶት እንተ ተዛረቡልኩምን ብፁዓን ኢኹም። ከምኡ ኸኣ ቅድሜኹም ንዝነበሩ ነቢያት ሰጒጎሞም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጐሱ፣ ባህ እውን ይበልኩም። ንስኻትኩም ጨው ምድሪ ኢኹም። ጨው መቐረቱ እንተ ኸደኸ ብምንታይ ይምቅር? ብሰብ ክርገጽ ንግዳም ምድርባይ እንተ ዘይኮይኑ እምበር ዝጠቅም የብሉን። ንስኻትኩም ብርሃን ዓለም ኢኹም። ኣብ ከረን ዘላ ከተማ ክትክወል ኣይከኣላን እዩ። መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቀዋሚ ቀንዲል ክሰቕልዎ እምበር ኣብ ትሕቲ ከፈር ከንብርዎ ኣየብርሁን እዮም። ከምኡ ኸኣ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግህ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘተወልደ እማርያም። ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘኢይመውት። ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውን ዘተጠምቀ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግም ይመጽእ በስብሐት ይኴንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክ ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥና ኻንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ እንትፋት ተወፍየ ናይ ጥንሲ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ኦ ጐይታ፣ ዘኣጋእዝቲ ብኣኰቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብ ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣሮት ኣትያት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ወረትካ ንውድሰካ ኣሎና። ንዌድሰከ እግዚኦ። ኣብ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎም ዝረዶም፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ ንግፉዓት ዝብቀለሎም፣ ዓርኪ ምእመናን ጻድቃን ዝምስክረሎም፣ ንጹሓን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ መርዓ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ቅኑዕ መርዓ ዝህብ፣ ኦ ጎይታ፣ ከይዕረፍና ኩሉ ሳዕ ንዓኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። እግዚእነ ኢየሱስ ዘቦቱ ለከ ስብሐት ወእሄዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደሎ ስብሐት ለወልድ ፈወሰነ እምጽንዕ ሕማም። ይደሎ ስብሐት ለመንፈስ ቅዱስ ለዘሐወጸነ ይደሎ ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጸሎትና ለመናና ተቐቢልካ ድማ መዓት ኣቑርረልና፣ ምሕረት ኣውርደልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ኣጸብቐልና። ውግእን ወረ ውግእን ኣርሒቕካ ድማ ሰላምን ህድኣትን ርግኣትን ኣውርደልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እቶም ኩልኹም ኣብ ዝተፈላለዩ ቦታ ኾንኩም ብመራኸቢ ብዙሃን ነዚ ናይ ምሸት ጸሎተ ምህለላ ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ከመይ ውዒልኩም? ከመይ ቀኒኹም? ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይብጻሕኹም። እግዚኣብሔር ኣምላኽና ሓንቲ ከይከፈልና ሰናይ ጥዑም ስለ ዝኾነ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰኸናን ዝሃበናን ነታ ዝሃበና ሰዓትን መዓልትን ድማ ከይንሓምም ጥዕና ከይንደክም ድማ ሓይሊ ሂቡ ኣብ ቤቱ ብምምጻእ ንኹን ኣብ ዘዘለናዮ ኮይንና ንኹን ንምስጋና ብዝገበረልና ብዝደለናዮ ክንልምኖ ብዝኣበስናዮ ድማ ይቕረ በለልና ክንብሎ ንጸሎት ንምህልላ ክንነቅሕ ሓይልን ክእለትን ስለ ዝሃበና ክብርን ምስጋናን ንኣምላኽና ይኹን። ክንማህለሎ ዝጸናሕና ምህልላ ድማ እግዚኣብሔር ኣምላኽና ሰሚዑ ምሕረቱ ከውርደልና፣ ሰላሙ ከብዝሓልና፣ እቲ ልዕሊ ዓቕምና ኮይኑ ዘጨንቐናን ዝሸግረናን ዘሎ ህፃናትና ዝበልዕ ዘሎ ውግእን ወረ ውግእን ድማ እግዚኣብሔር ኣምላኽና ጸሎትና ሰሚዑ ከርሕቐልና ሰናይ ፍቓዱ ይኹነልና። ኣቐድም ኣቢልና ወንጌል ማቴዎስ ምዕራፍ 5 ካብ ቁጽሪ 10 ክሳብ 16 ኣንቢብና ነርና። ደጊመ ከንብቦ እየ። ምእንቲ ጽድቂ ዝስደዱ መንግስተ ሰማያት ናቶም እያ እሞ ብፁዓን እዮም። እንተ ጸረፍኹምን እንተ ሰጎጉኹምን ምእንታይ ድማ ክፉእ ዘበለ ብሓሶት እንተተዛረብልኩምን ብፁዓን ኢኹም። ከምኡ ኸዓ ቅድሜኹም ንዝነበሩ ነቢያት ሰጒዎም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጐሱ ባህ እውን ይበልኩም። ንስኻትኩም ጨው ምድሪ ኢኹም። ጨው መቐረቱ እንተኸደኸ ብምንታይ ይምቅር? ብሰብ ክርገጽ ንገዳም ምድርባዩ እንተዘይኮይኑስ እምበር ዝጠቅም የብሉን። ንስኻትኩም ብርሃን ዓለም ኢኹም። ኣብ ከረን ዘላ ከተማ ክትኽወል ኣይከኣላን እዩ። መብራህቲ ኣብ ቤት ንዘሎ ኩሉ ኸብርህ ኣብ ቀዋሚ ቀንዲል ክሰቕልዎ እምበር ኣብ ትሕቲ ኸፈር ከንብርዎ ኣየብርሁን እዮም። ከምኡ ኸዓ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን ይበለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ከም ፍቓድ እግዚኣብሔር ኣምላኽና እምበኣር ነተን ዘለዋና ደቓይቕ ከም ኣርእስቲ እንጥቀመላ ቁጽሪ 16 ካብ ዘንበብናያ፣ ከምኡ ኸዓ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎስ ብርሃንኩም ኣብ ቅድሚ ሰብ ይብራህ። ንዓይ ንዝዛረብ እግዚኣብሔር ኣምላኽና ልሳነይ ክቐብእ ንኹልና ዝኸውን ኣባይ ሓዲሩ ክዛረበና፣ ከምኡ እውን ነቲ እንሰምዖ ቃሉ ድማ ኣብ ህይወትና ተወሃሂዱ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ ሰማዕቲ ድማ እግዚኣብሔር ንኹልና ይርድኣና። ከምኡ ኸዓ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ። ኩሉ ክብሪ፣ ኩሉ ምስጋና፣ ኩሉ ውዳሴ፣ ኩሉ ኣምልኾ፣ ኩሉ ዝና ድማ ንኣምላኽና ይኹን። እቲ ኩልና እንገብሮ፣ እንሰርሖ፣ እነገልግሎ ንዝናና፣ ንስምና፣ ንኽብርና፣ ንውዳሴ ከንቱ ዘይኮነስ እንታይ ደኣ ንኽብሪ ኣምላኽ ክኸውን እሞ ሰባት ድማ ብእኡ መሰረት ንኣምላኽ ከመስግንዎ ኣብ ቅድሚ ሰብ ግብርና ክበርህ፣ ኣብ ቅድሚ ሰብ ግብርና ክጽብቕ፣ ኣብ ቅድሚ ሰብ ድማ ግብርና ክቐንዕ ድማ እግዚኣብሔር ኣምላኽና ንኹልና ይሓግዘና። ስደት እንተመጸ፣ ጸርፊ እንተመጸ፣ ምስጓግ እንተኣጋጠመ፣ ክፉእን ብሓሶት ምዝራብን ኣብ ልዕሌኻ እንተወረደ፣ ነቶም ቅድሜና ዝነበሩ ነቢያት ሰጒጎሞም፣ ከምኡ ገረሞም እሞ፣ ዓስብኹም ኣብ ሰማያት ብዙሕ ስለ ዝኾነሲ፣ ተሓጎሱ፣ ባህ እውን ይበልኩም። ሃዋርያ ጴጥሮስ እውን ኣብ ቀዳማይ ጴጥሮስ ምዕራፍ 4 ቁጽሪ 12 እንታይ እዩ ዝብለና? ሓደ ከም ሰራቒ፣ ከም ዓማጺ ወይ ድማ ኣብ ናይ ካልኦት ነገር ዝኣቱ ኮይኑ መከራ ኣይጽገብ። ከም ክርስትያን ኮይኑ መከራ እንተጸገበሲ፣ ስለዚ ስም እዚ እንታይ ይኹን? ንኣምላኽ የመስግኖ ይብሉ። ክብሪ ንኣምላኽ ይኹን። እንሕመየሉ፣ እንጽረፈሉ፣ እንስጎገሉ፣ ብሕማቕ ብሓሶት ድማ ስሙና ዝለዓለሉ፣ ብሕማቕ ከይከውን፣ ብሓጢኣት ከይከውን ጥራሕ ኢና ንሕና ክንጥንቀቕ ዘለና እምበር፣ ብዝኾነ ስለ ኣምላኽ፣ ስለ ቃሉ፣ ስለቲ በጃ ዝሓለፈልና እንተተጸረፍና፣ እንተተሓመና፣ በዚ ዝኣክል ድማ ግብርና ጸቢቑ፣ እቲ ኣብ ሰማያት ዘሎ ኣቦና ብኻልኦት እንተተመስገነ፣ ብርሃንና ድማ ኣብ ቅድሚ ሰብ በሪሁ፣ ንኻልእ ድማ ንኣምላኽ ንምስጋና፣ ናብ ኣምላኽ ድማ መቕረቢ እንተኾነ፣ እዚ ዓስብና ንዓና እውን ኣብ ሰማይ ብዙሕ እሞ፣ ሓዘን ዘይኮነስ ሓጎስ ክስምዓና ይግብኦ። ሃዋርያ ጴጥሮስ እውን ኣብ ቀዳማይ መልእኽቱ ምዕራፍ 2፣ እቶም ከም ገበርቲ እከይ ገሮም ዝሓሚኹም ዘለዉ፣ ንሰናይ ግብርኹም ርእዮም፣ በታ መዓልቲ ሓተታ ንኣምላኽ ምእንቲ ከመስግንዎስ፣ ኣብ ማእኸል ኣህዛብ ኣካይዳኹም ኣጸብቑ ኢሉ። እቶም ከም ገበርቲ እከይ ዝሓምዩኹም ዘለዉ። እቶም ሰባት ከም ገበርቲ እከይ ይሓምዩና። እቶም ዝሓምዩ፣ እቶም ከም ገበርቲ እከይ ገሮም ዝርእዩኹምሲ፣ ነቲ ሰናይ ግብርኹም ርእዮም፣ በታ መዓልቲ ሓተታ ንኣምላኽ ምእንቲ ከመስግንዎሲ፣ ኣብ ማእኸል ኣህዛብ ኣካይዳኹም ኣጸብቑ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሰናይ ግብሪ እንተልዩና፣ ጽቡቕ ስራሕ ኣብ ቅድሚ ኣምላኽ ተልዩና፣ ዋላ እኳ እቶም ከም እከይ ገሮም ዝሓምዩና፣ በታ መዓልቲ ሓተታሲ ንኣምላኽ ከመስግንዎ እዮም እሞ፣ ኣብ ማእኸል ኣህዛብ እንታይ ግበሩ? ኣካይዳኹም ኣጸብቑ። ኣላዕላ እግርና ድዩ? ኣቃምጣ እግርና ድዩ? ኣሳጋጉማና ድዩ? ኣይኮነን። ኣናባብራና እዩ። ኣብ ማእኸል ኣህዛብ ኣናባብራና፣ ኣብ ማእኸል ኣህዛብ ስራሕና፣ ኣብ ማእኸል ኣህዛብ ግብርና እንተ ደኣ ጸቢቑ፣ ዋላ እኳ እቶም ዝሓምዩና፣ እቶም ብኻልእ ዝርእዩና፣ ኣብቲ መዓልቲ ሓተታሲ እንታይ ክገብሩ እዮም? ንኣምላኽ ከመስግኑ እዮም። ምኽንያቱ ኣካይዳና ተዘይጸቢቑ፣ ነብስና ጥራሕ ኣይኮናን ንጎድእ፣ ነቶም ናባና ዝምልከቱ፣ ነቶም ናባና ዝርእዩ እውን ክንጎድኦም ንኽእል ኢና። ስለዚ እዩ ብርሃንኩም ኣብ ቅድሚ ሰብ ይብራህ፣ ነቲ ጽቡቕ ግብርኹም ሪኦምሲ ነቲ ኣብ ሰማያት ዘሎ ኣቦኹም ምእንቲ ከመስግንዎ። ኣካይዳይ ኣካይዳኹም ክጽብቕ፣ ግብረይ ግብርኹም ክቐንዕ፣ እግዚኣብሔር ኣምላኽና ንዓይ ንዓኹም ጽላሉ የውድቐልና። ኣብ ወንጌል ዮሃንስ እውን ምዕራፍ 15 ቁጽሪ 8፣ ብዙሕ ፍረ እንተፈረኹም ኣቦይ በዚ ይኸብር፣ ደቀ መዛሙርተይ ድማ ክትኮኑ ኢኹም። ግራትካ ብዙሕ ተፈረየልካ፣ ዘርእኻ ብዙሕ ተፈረየልካ ወይ ድማ ዓልየትካ ብዙሕ እንተፈረኻ እኳ ትሕጐስ። እሞ ኣምላኽ ድማ ካባና እንታይ ይደሊ? ፍረ ደሊ። ፍረ ጽድቂ፣ ፍረ ሰናይ፣ ፍረ ጽቡቕ ግብሪ ይደሊ። እሞ ብዙሕ ፍረ እንተፈረኹምሲ ኣቦይ በዚ ይሕጐስ፣ ንስኻትኩም ድማ እንታይ ክትኮኑ ኢኹም? ደቀ መዛሙርተይ ድማ ክትኮኑ ኢኹም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እግዚኣብሔር ኣቦ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ ብኣይ ብኣኹም ክኸብር፣ ብኣይ ብኣኹም ክሕጐስ፣ ሎሚ ካባና እንታይ ይደሊ ኣሎ? ፍረ ደሊ ኣሎ። ፍረ ጽድቂ፣ ፍረ ሰናይ፣ ፍረ ሓቂ ይደሊ ኣሎ። እሞ ከምዚ ኢልና ምስ ኣምላኽና ተሊና፣ ኣቦና ብኣና ኸብር ኣምላኽና፣ ንሕና ድማ ደቀ መዛሙርቱ ድማ ንኸውን። ሃዋርያ ጳውሎስ እውን ናብ ሰብ ኤፌሶን መልእኽቱ ምዕራፍ 5 ካብ ቁጽሪ 8 ክሳብ 10 ድማ ከም ዝብለና፣ ፍረ ብርሃን ብሰናይ ዘበለን ብጽድቅን ብሓቅን እዩ። ቀደም ጸልማት ነርኩም ኢኹም እሞ፣ ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮንኩም ተመላለሱ። ስለ ቃሉ ኣምላኽና ምስጋና ይብጽሓዮ። ፍረ ብርሃን ብሰናይ ዘበለን ብጽድቅን ብሓቅን እዩ። ምክንያቱ እንታይ ኢልና? ብርሃንኩም ኣብ ቅድሚ ሰብ ይብራህ። እሞ ፍረ ብርሃን እንታይ ይብል ኣሎ? ሰናይ፣ ጽድቂ፣ ሓቂ። ኣብ ሓቂ፣ ኣብ ሰናይ፣ ኣብ ጽድቂ እንተሊና፣ ብርሃንና ወይ ድማ ፍሬና እንታይ እንተ ደኣ ኢልና፣ ፍረ ብርሃን እዩ። እሞ ቀደም ኣብ ምንታይ ነርኩም ኢኹም? ኣብ ጸልማት ነርኩም ኢኹም። ብጎይታ ግና ሕጂ እንታይ ኢኹም? ብርሃን ኢኹም። ንጎይታ ዘሐጉስ እናመርመርኩምሲ ከም ደቂ ብርሃን ኮንኩም እንታይ ግበሩ? ተመላለሱ። ሎሚ ብርሃን ወይ ጸልማት ምርጫ እዩ። እዚ ዘመን ዘመን ምሕረት እዩ። እዚ ዘመን ዘመን ሓድሽ ኪዳን እዩ። እዚ ዘመን ዘመን ብሉይ ኪዳን ኣይኮነን። ከምቲ ቀደም ዝበደሉን ዘይበደሉን ሞት ዝገዝኦም ዝነበረ ከምኡ ኣይኮነን። ኣታ ሞት ብልሕኻ ኣበይ ኣሎ ተባሂሉ ሞት ተሳዒሩ እዩ። እቲ ምርጫ ሎሚ ናትና እዩ። ጸልማት ገዚእና ነይሩ። እቲ ኣቦ ጸልማት መቂሕና ነይሩ። ክብርን ምስጋናን ነቲ ኣቦ ብርሃን ዝኾነ ኣምላኽና ግና ካብ ሰማያ ሰማያት ወሪዱ ጸልማትና ቀንጢጡ ካብቲ ገዛኢ ጸልማት ዝነበረ ሓራ ኣውፂእና እዩ። ምኽንያቱ ሕጂ ግና ብጎይታ እንታይ ኢኹም? ብርሃን ኢኹም። ጸልማትና፣ ይቕረታ፣ ብርሃንና ባዕልና ከይነጸልምት እምበር ብጎይታ ሕጂ ብርሃን ኢኹም። ንጎይታ ዘሐጉስ ብርሃን ተኾይንና፣ ብኡ ብርሃን ተኾይንና፣ ነቲ ጎይታ ብርሃን ዝኾነ ድማ እንታይ ይሕጉሶ? እንታይ የድልዮ? እንታይ ባህ ይብሎ ኢልና እናመርመርና ከም ደቂ ብርሃን ኮይንና ክንመላለስ ይግብኣና። ምኽንያቱ ኣብ ብርሃን ተሊኻ ትረግጾ ትርኢ፣ ትገብሮ ትፈልጥ ኢኻ። ኣብ ጸልማት ተሊኻ ግና ተጻሕፈ ኣይተንብብ፣ ትረግጾ ኣይትርኢ፣ ትኸዶ መገዲ ወይ ቦታ ድማ ኣይትፈልጥን ኢኻ። እሞ ሎሚ ከም ደቂ ብርሃን ኮይንና ክንመላለስ፣ ንጎይታ ዘሐጉሶ እንታይ ምዃኑ ፈሊጥና ከም ደቂ ብርሃን ኮይንና ክንመላለስ፣ ብብርሃን ተተመላሊስና ድማ ነቲ ጽቡቕ ግብርና ሪኦም እቶም ካልኦት ሰባት ድማ ንኽብሪ ኣምላኽ ንምስጋና ክበቕዑ እዮም እዩ ዝብለና ዘሎ እዚ ቅዱስ ጽሑፍ። ሃዋርያ ጳውሎስ ናብ ቲቶ ዝለኣኾ መልእኽቱ እውን ምዕራፍ 2 ቁጽሪ 7ን 8ን፣ ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍርሲ፣ ብንጹህ ትምህርቲ፣ ብምርዛን መንቅብ ብዘይብሉ ጥዑይ ዘረባ ንሰናይ ግብሪ ዘበለ ደኣ ኣርኣያ ግበር። ክብሪ ንኣምላኽ ይኹን። ንቲቶ ዝጸሓፈሉ እዩ ሃዋርያ ጳውሎስ። ሎሚ ድማ ንመን? ንዓይ፣ ንዓኹም ዝጸሓፈ። ታሪኽ ኣይኮናን ንነግር ዘለና። እዚ ቃል እዚ ህያው እዩ። ሎሚ ንዓይ፣ ንዓኹም እዩ። ነፍሲ ወከፍ ሰማዒ ንዓይ ኢልና ሰሚዕና ድማ እቲ ቃል ክንነብረሉ፣ ነቲ ቃል ህይወትና ከነቕንዓሉ፣ ነቲ ቃል ኣጽዋር ጸልማት ደርቢና ኣጽዋር ብርሃን ድማ ክንለብሰሉ እዩ። ካብቶም ተቐናቐንቲ ሓደ እኳ ብዛዕባና ዝብሎ ክፉእ ነገር ስኢኑ ምእንቲ ክሓፍር። ኣምላኽና ዘይኮነ ብኽፉእ ግብርና ክሓፍርሲ፣ እቶም ካልእ ዝሓሙና፣ እቶም ተቐናቐንትና ብዛዕባና ክፉእ ነገር ሪኦም ስኢኖምሲ እንታይ ይገብሩ? ክሓፍሩ ምእንቲ። ምኽንያቱ ተቐናቓኒኻ ክፉእ ዝሓስበልካ ካባኻ ጽቡቕ እደሊ ድዩ? ጽቡቕ ክርኢ እደሊ ድዩ? ኣይደልን እዩ። እሞ እቶም ካብቶም ተቐናቐንቲ ሓደ እኳ ብላ ኣሎ። ብዛዕባና ክፉእ ነገር ስኢኑ ዝብሎ ምእንቲ ክሓፍርሲ ብኸመይ ኪድ? ብንጹህ ትምህርቲ፣ ብምርዛን መንቅብ ብዘይብሉ ጥዑይ ዘረባ ንሰናይ ግብሪ ዘበለ ርእስኻ ኣርኣያ ኩን። እምበኣር ሎሚ ንጹህ ትምህርቲ፣ ምርዛን፣ መንቅብ ዘይብልና፣ ጥዑይ ብምዝራብ፣ ሰናይ ብምግባር ንርእስና ኣርኣያ ክንከውን ንድለ ኣሎና። እሞ ከምኡ ክንከውን መን ክሕግዘና? እግዚኣብሄር ክሕግዘና፣ እግዚኣብሄር ክረድኣና፣ እግዚኣብሄር ክድግፈና፣ ናብ ሰማይ ገጽና ክንጥምት ግብኣና። ብሓይልና ንገብሮ ነገር የለን። ምስ እግዚኣብሄር ኮይንና ግን ኩሉ ንስዕሮ፣ ኩሉ ብዓወት ንወጾ፣ ኩሉ ነገርና ድማ ይጽብቕ። ብዘይ እግዚኣብሄር ግን ክንጅምር ንኽእል ኣይንውድእን። ክንጎይ ንኽእል ኣይንቕድምን። ክንሰርሕ ንኽእል ኣይንዕወትን። ከነስልጥ ንደሊ ኣይነስልጥን። ሃዋርያ ጳውሎስ ናብ ሰብ ፊልጲ መልእኽቱ ኣብ ቤት ማእሰርቲ ከሎ ካብተን ዝጸሓፈን መልእኽቱ ሓንቲ ናብ ፊልጲ መልእኽቱ ምዕራፍ 2 ካብ ቁጽሪ 14 ክሳብ 16፣ ንኸንቱ ከም ዘይጎየኹ ወይስ ንኸንቱ ከም ዘይጸዓርኩ፣ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ትምክሕተይ ምእንቲ ክትኮኑ፣ ኣብ ማእከል እዚ ቄናንን ጠዋይን ወለዶ እዚ መንቅብ ዘይብሎም ጉራሃት፣ ሕፍቲ ዘይብሎም ውሉድ ኣምላክ ኮንኩም ከም ብርሃናት ኣብ ዓለም እተብርሁ ምእንቲ ክትኮኑ፣ ንኹሉ ብዘይ ምጉርምራምን ብዘይ ውልውልን ግበርዎ። ስለ ቃሉ ኣምላኽና ምስጋና ይብጽሓዮ። ምኽንያቱ ኣብ ቤት ማእሰርቲ ዘሎ ክጸናናዕ ግቡእ እምበር፣ ኣብ ቤት ማእሰርቲ ዘሎ ከጸናንዕ ይኽእል ድዩ? ግን ሕልንኡ መንፈሱ ኣይተኣስረን ነበሩ ሃዋርያ ጳውሎስ። ኣብ ኣእዳዉ መቑሕ እምበር፣ ኣብ ሕልንኡን ኣብ መንፈሱን ኣብ እምነቱን መቑሕ ኣይነበሮን። ኣእዳዉ ኣእጋሩ ብመቑሕ ብሰንሰለት ተኣሲሩ ከሎ ግና፣ እዚ ቃል እዚ መጸናንዒ ንሰብ ፊልጲ ጽሒፉሎም። ንኸንቱ ከም ዘይጎየኹ ወይ ድማ ንኸንቱ ከም ዘይጸዓርኩ። ምኽንያቱ እቲ ኣብኣቶም ዝጸዓሮ፣ እቲ ኣብኣቶም ዝጎየዮ ንኸንቱ ከም ዘይኮነ፣ እንታይ ደኣ ነቲ ሓቂ ቃል ህይወት ሒዝኩም፣ ነቲ እተመሃርኩሞ ቃል ህይወት በታ መዓልቲ ክርስቶስ ትምክሕተይ ምእንቲ ክትኮኑ፣ ኣብ ማእኸል እዚ ቀናንን ጠዋይን ወለዶ መንቅብ ዘይብሎም። ምስ ቀይናን ቀይናን ኣይኮንናን ክንከውን ንድለ ዘለና። ምስ ጠዋይ ጠዋይ ኣይኮንናን ክንከውን ንድለ ዘለና። ኣብቲ ቀይናንን ኣብቲ ጠዋይንሲ እንታይ ክንገብር? ኣካይዳና ከነጸብቕ። ሎሚ እኮ ኣብ ዝኣተናዮ ነቲ ንኣትሎ እንዳመሰልና ኢና ጸገም ኮይንና። ኣብ ቤተ ክርስቲያን ክርስትያናት ካብዚ ውጽእ ምስ በልና ድማ ከምቲ ጸንሓና እንዳኸድና፣ ከምኡ ግን ኣይኮነን እዚ መልእኽቲ። ብርሃንና ኣብ ቅድሚ ሰብ ክበርህ፣ ንጽቡቕ ግብርና ርእዮም ድማ ሰባት ንኣምላክ ክብሪ፣ ሰባት ንኣምላክ ከመስግንዎ፣ ኣብቲ ቀይናን፣ ኣብቲ ጠዋይ፣ ኣብቲ ዘይቅኑዕ፣ ኣብቲ ክፉእ እንታይ ኮይንና ክንርከብ? መንቅብ ዘይብሎም፣ ግሩሃት፣ ሕፍቲ ዘይብሎም ውሉድ ኣምላኽ ኮይንና ከም ብርሃናት ኣብ ዓለም እነብርህ ኮይንና ንኹሉ ድማ እንታይ ግበርዎ ኣለና ኣሎ? ብዘይ ምጉርምራምን ብዘይ ውልውልን ግበርዎ። ኣምላኽና መጉረምረምቲ ኣይፈቱን እዩ። ግደፍ ንኣምላኽ ዝኣክል ሰብ እውን ተለኣኸኒ ኢልካዮ ጉርምርም እንዳበለ ክኸይድ ከሎ፣ እምቧ እዛ መልእኽትስ ከብጽሓ ድዩ ከብጽሓን ኢልካ እውን ትስከፍ ኢኻ። ውልውል ከ እንታይ? ኣምላኽና ድማ ተጠራጣሪ ኣይደልን እዩ። ኣምላኽና ዝጠራጠር ሕቑኡ ዝህቦ ኣይደልን እዩ። ኣምላኽና ልቡን ግንባሩን ዝህቦ ይደሊ። እሞ ብኸምኡ ኣብ ቅድሚ ኣምላኽና ክንርከብ ድማ እግዚኣብሔር ንኹልና ይሓግዘና። ኣብ ትንቢት ኢሳይያስ ምዕራፍ 58 ቁጽሪ 8 ብዛዕባ እታ እግዚኣብሔር ዝቕበሎ ጾምን እግዚኣብሔር ዘይቅበሎ ጾምን እያ ትምህረና እታ ምዕራፍ። ሕጂ ጾምና፣ ጸሎትና እግዚኣብሔር እንተ ደኣ ተቐቢልዎሲ፣ ከም እቲ እግዚኣብሔር ዝደልዮ ኮይንና እንተ ጾምናን እንተ ጸሊናንሲ፣ እንታይ ኢልና ነቢይ ኢሳይያስ ኣብ ትንቢት ኢሳይያስ ምዕራፍ 58 ቁጽሪ 8፣ ሽዑ ብርሃንካ ከም ወጋሕታ ኮይኑ ክወጽእ እዩ፣ ምሕዋይካ ኸኣ ቀልጢፉ ክበቁል፣ ጽድቅኻ ድማ ቀቅድሜኻ ክኸይድ እዩ፣ ክብሪ እግዚኣብሔር ድማ ደጀንካ ክኸውን እዩ። ክብሪ ንኣምላኽ ይኹን። ክብሪ እግዚኣብሔር ደጀንና፣ ክብሪ እግዚኣብሔር ጸግዕና፣ ክብሪ እግዚኣብሔር ወልታና፣ ክብሪ እግዚኣብሔር ድማ ኩሉ እንትናና እንተኾይኑ፣ ንኸዶ ጸልማት፣ ንሰርሖ ዕዉት፣ ንዛረቦ ድማ ተሰሚዑ ዝፈሪ እዩ ዝኸውን። እሞ ብርሃንካ ከም ወጋሕታ ኮይኑ ክወጽእ፣ ምሕዋይካ ድማ ቀልጢፉ ከብቁል፣ ጽድቅኻ ድማ ቀቅድሜኻ ክኸይድ፣ ክብሪ ኣምላኽ ድማ ደጀንካ ክኸውን እዩ። ሰባት እኳ ደጀን ኢሎም ዝጽውዕዎ ኣለዎም። እሞ እግዚኣብሔር ዝኣክል ደጀንና እንተ ደኣ ክኸውን ኮይኑ፣ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ብርሃንና ኣብ ቅድሚ ሰብ ይብራህ። ሰናይ ግብሪ ሃልወና። ሰናይ ግብሪ ሃልዩና። ብርሃንና ድማ ኣብ ቅድሚ ሰብ በሪሁ፣ ንዓና ኮይንና ንኻልኦት ድማ ንምስጋና ዝኾኑ ሰባት ምእንቲ ክንዕድም፣ ንኻልኦት እንተላይ ዝኾኑ ሰባት ክንበቅዕ፣ ሎሚ ኩሉ ነገርና ናብ ኣምላኽ ብሰናይ ግብሪ ክንቀርብ እግዚኣብሔር ንኹልና ይሓግዘና። መዕጸዊ ጥቕሰይ ቀዳመይቲ መልእክቲ ጴጥሮስ ምዕራፍ 4 ቁጽሪ 11፣ ዝነግር እንተኾነ ከም ቃል ኣምላኽ ገይሩ ይንገር፣ ዘገልግል እንተኾነ እውን ከምቲ ኣምላኽ ዝሃቦ ሓይሉ ገይሩ የገልግል። ኣምላኽ ብኢየሱስ ክርስቶስ ብኹሉ ምእንቲ ክኸብር ንዕኡ ክብርን ስልጣንን ንዘለኣለም ዓለም ይኹኖ። ኣሜን። እቲ ዝነግር እንታይ? ከም ቃል ኣምላኽ ገሩ ይንገር። ሎሚ እኮ ቃል ኣምላኽ ነቲ ተዛራቢ ከመይ ገሩ ጥዕሞ፣ ነቶም ዝሰምዕዎ ድማ ከመይ ገሮም ይሰምዕዎ እምበሪ፣ ንቃል ኣምላኽ ከም ቃል ኣምላኽ ገይሩ ዝነግር እዩ ተሳኢኑ። ኩሉ እንታይ ኮይኑ? ናይ ቃል ዓለም ኮይኑ። ኩሉ ፌስቡክ ከፊቱ ከከም ዘድልዮ ንቃል ኣምላኽ ዝነግር ኮይኑ። እዚ ቃል ግና ሃዋርያ ጴጥሮስ እንታይ እዩ ዝብለና ዘሎ? ዝነግር እንተኾነ ከም ቃል ኣምላኽ ገሩ ይንገር። ንቃሉ ከም ቃሉ ገርካ ተዘይነጊርካ ፍርዲ እዩ። ምኽንያቱ ክርስቶስ እንታይ ኢሉ? ኣነ ኣይኮንኩን ዝፈርደኩም፣ እዚ ትሰምዕዎ ዘለኹም ቃል እዩ ዝፈርደኩም ኢሉ። ቃል ፈራዲ እዩ። ቃል ይቐትል፣ ቃል ድማ ህያው ይገብር። ዘገልግል እንተኾነኸ ከምቲ ኣምላኽ ዝሃቦ ሓይሊ ገሩ የገልግል። ንኹልና ጸጸጋና ሓሓይልና ኣለና ንኣገልግሎት ኣምላኽ ዝሃበና፣ ዓበይትና፣ ንኣሽቱና፣ ኣንስትና፣ ሰብኡትና። እግዚኣብሔር ንኣገልግሎት ዘይጸውዖ ዋላ ሓደ የለን። እሞ ግንከ ከምቲ ኣምላኽ ዝሃበና ጌርና ከነገልግል ግባኣና። ሎሚ እኮ ኣገልግሎት ዝበኩር ዘማራይ ሰባኺ ክኸውን ደሊ፣ ናይ ስብከት ጸጋ ዘለዎ ዘማራይ ክኸውን ደሊ፣ ኣብ ዘዘይ ቦታና ክንኣቱ ንደሊ እሞ ምድራዊ በረኸት ኣይንረክብን፣ ሰማያዊ ህይወት ድማ ኣይንረክብን። ኣብዚ ግን እንታይ እዩ ዝብለና ዘሎ? ዘገልግል እንተኾነ ከምቲ ኣምላኽ ዝሃቦ ሓይሊ ገሩ የገልግል። ኣምላኽ ብኢየሱስ ክርስቶስ ምእንቲ ክኸብር፣ ከምቲ ኣምላኽ ዝሃበና ጌርና እንተገልጊልና፣ ከምቲ ክንነግሮ ዝግብኣና ጌርና ድማ ንኣምላኽ እንተ ደኣ ኣገልጊልና፣ ኣምላኽ ብኢየሱስ ክርስቶስ እንታይ ይኸውን? ብኹሉ ይኸብር። ንዕኡ ድማ ክብርን ስልጣንን ንዘለዓለም ዓለም ድማ ይኸውን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ኣርእስትና እንታይ እያ ነይራ? ከምኡ ኸዓ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ ኢሉ። እሞ ብርሃንና፣ ሰናይ ግብርና ኣብ ቅድሚ ሰብ ክበርህ ኣምላኽ ይደሊ ኣሎ። ኣብ ማእኸል ኣህዛብ ድማ ሃዋርያ ጴጥሮስ እንታይ ኢሉ? ኣካይዳኹም ኣጸብቑ ድማ ኢሉ። ኣካይዳና ድማ ኣብ ማእኸል ኣህዛብ ክጽብቕ ይደሊ ኣሎ። ኣብ ወንጌል ዮሃንስ ከ እንታይ ኢልና? ደቀ መዛሙርተይ ምእንቲ ክትኮኑ ብዙሕ ፍረ እንተፈረኹም ኣቦይ በዚ እንታይ ይኸውን? ይኸብር። ኣምላኽና ክኸብር እምበኣር ብዙሕ ፍረ ክንፈሪ ደቀ መዛሙርቲ ክንከውን ድማ ይደልየና። ደጊሙ ኣብ ኤፌሶን ከ እንታይ ኢልና? ከም ደቂ ብርሃን ኮንኩም እንታይ ግበሩ? ተመላለሱ። ከም ደቂ ብርሃን ኮንኩም ተመላለሱ። ድማ እንታይ ኢሉነና? ንሰናይ ግብሪ ዘበለ ርእስኻ እንታይ ግበር? ኣርኣያ ግበር። እቶም ተቐናቐንቲ፣ እቶም ካባኻ ሕማቕ ዝጽበዩ፣ ሓደ እኳ ብዛዕባኻ ክፉእ ስኢኑ ምእንቲ ክሓፍርሲ፣ ብንጹህ ትምህርቲ፣ ብምርዛን መንቅብ ብዘይብሉ ጥዑይ ዘረባ ንሰናይ ግብሪ ዘበለ ርእስኻ ኣርኣያ ግበር። ርእስና ድማ ኣርኣያ ክንገብር ድማ ንድለ ኣሎና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኹም። ክብርን ምስጋናን ንኣምላኽ። በስመ አብ ወወልድ ወመንፈስ ቅዱስ፣ መንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕተ ድሕነትና፣ መስዋዕተ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። መንፈስ ቅዱስ ኣይትፈለየና፣ ንኽንሳሕ መንፈስ ቅዱስ ኣይትፈለየና፣ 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 ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና፣ ንኽንሳሕ መንፈስ ቅዱስ ኣይትፈለየና፣ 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 ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና፣ ንኽንሳሕ መንፈስ ቅዱስ ኣይትፈለየና፣ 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 ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ቃልካ እንገር ክሰምዕ፣ ጎይታዬ በጃኻ፣ ቃልካ ክንገር ክሰምዕ፣ ጎይታዬ በጃኻ፣ ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ፣ ቃልካ ክንገር ክሰምዕ ኣቦይ በጃኻ፣ ቃልካ ክንገር ክሰምዕ ጎይታዬ በጃኻ፣ ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። ቃልካ ክንገር ክሰምዕ ኣብታዬ በጊያኻ፣ ቃልካ ክንገር ክሰምዕ ኣቦይ በጃኻ፣ ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። ልበይ ክፈቶ፣ ልበይ ክፈቶ፣ ልቢ ልድያ ከም ዝኸፈትካዮ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዘሐጉስ ምዃን ነፍሰይ ፈሊማቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዘሐጉስ ምዃን ነፍሰይ ጥዒማቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዘሐጉስ ምዃን ነፍሰይ ጥዒማቶ፣ ኣፋ ከፊታ ኣመስጊናቶ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ የንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ዝማሬና ዝማሬ መላእኽቲ እተቐበለ ይቀበለልና። ኣሜን። ሓንቲ ጻዕዳ ዓባይ ሰበይቲ ቆልዓ ሒዛ ክንኣቱ ከለና ኣትያ፣ ሰዓት ሙሉእ ተደቢራ ከምዚኣ ኢላ ኣእዳዋ ንሰማይ ዘርጊሓ ክትጽሊ ጸኒሓ። መወዳእታ ግን ንዶክተረ እንታይ ኢላቶ ኸይዳ፣ ዋላ እኳ እቲ ቋንቋኹም ዘይርድኣኒ እንተኾነ ግን ጸሎት ግበሩለይ ርእሰይ ስለ ዝሕመኒ ኢላቶ ከይዳ እሞ ናይ ብሓቂ ኣሚና ክንከፍቶ ሪኣ ኣብ ኣፍ ደገ እያ ተጸብያትና ምሳና ኣትያ። ሰዓት ይኸውን ድማ ከምዚኣ ኢላ ናብ ኣምላኽ ኣንቃዕሪራ ከይዳ እሞ እግዚኣብሔር መዓስ ፍውስ፣ ኣበይ ይፍውስ፣ በየን ይፍውስ ናቱ ጥበብ ኣለዎ እሞኒ ስማ ኣይንፈልጣን ኢና። እግዚኣብሔር ግን ስማ ይፈልጣ እዩ እሞ ኣብ ቤቱ ምሕረት፣ ኣብ ቤቱ ጥዕና፣ ኣብ ቤቱ ፈውሲ ኣሎ ኢላ ጸልያ፣ ኣብ ጸሎትኩም ዘኩሩኒ ኢላትና ዝኸደት እግዚኣብሔር ኣምላኽና፣ እስኻ ሕማማ ትፈልጥ፣ መንነታ ትፈልጥ፣ ስማ ትፈልጣ ኢኻ እሞ፣ ከም ትደልዮ ግበረላ። ብዓይኒ ምሕረትካ ጠምታ። ፈውሰ ምሕረትካ ለኣኸላ። ኢድካ ኢድ ምሕረት ዘርጊሕኻ ሃሰስ በላ። ኩሉ ዝኸበዳ ኣቕለላ። ንኹሎም ሕሙማን እግዚኣብሔር ኣምላኽና፣ ንሕና ኣስማቶም ኣይንፈልጦምን፣ እስኻ ግና ንኹሎም ኣስማቶም ትፈልጦም ኢኻ እሞ፣ ንኹሎም ብጽሓዮም። ብዓይኒ ምሕረትካ ጠምቶም። ምህልላና፣ ጸሎትና፣ ለመናና ኩሉ ሰሚዕኻ ድማ፣ መዓት ዘቑርር ምሕረት ዘውርድ ግበረልና። ቅዱስ እግዚኣብሔር ኣምላኽና፣ ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ንኹሉ ዝኸውን ሰላም፣ ንኹሉ ዝኸውን ምሕረት ኣለካ እሞ፣ ምሕረትካ ሰላምካ ሃበና። ሰላም ሃበና ጥራሕ ኢልና ዘይኮንና ክንልምን፣ ቅድሚ ሕጂ እውን ሰላም ሂብካና፣ ነቲ ሰላም ግና ምሓዙ ኣይከኣልናዮን። ሕጂ እውን እትበና ኩሉ ከመይ ገርና ከም ንሕዞ ድማ ምስጢርካን ጥበብካን ሃበና። ምስጢርካን ጥበብካን ሃበና። ሓደ ነገር ካብ ከተምጽኦ ክትዕቅቦ ትኸፍለሉ ዋጋ ይበዝሕ እሞ፣ ንሰላም ትበና፣ ንጽቡቕ ትበና፣ ከመይ ገርና ከም ንሕዞ ድማ መንፈስ ቅዱስካ ልኢካ ንኹልና ሓይሊ ሃበና። ኣብዛ ሰዓት እዚኣ ኣብ እህህታ፣ ኣብ ጭንቂ፣ ኣብ መከራ፣ ደሞም ዝዛሪ፣ ኣካሎም ዝትጎደሉ ብዙሓት ኣለዉ። ብዙሓት ድማ ቀባሪ ዝሰኣኑ ድማ ኣለዉ። እግዚኣብሔር ኣምላኽና፣ ነቶም ዝዓረፉ መንግስትኻ ውርሶም። ነቶም ኣካሎም ጎዲሎም ዘለዉ ስባሮም ጸግን። ቁስሎም ዘንን፣ ስቓዮም ኣቕልል። ነቶም ቤት ስኢኖም ዝጭነቑ ድማ ኣለዉ ድማ ጽላል ኩኖም። እቲ ወድኻ ምጻዮ፣ ጓልካ ምጻዮ ተባሂሉ ካብ ገዝኦም ወጺኦም ኣብ ደንበ ኣብ ካንሸሎ ዝዕጸዉ ዘለዉ ወገናትና፣ ስድራና፣ ህዝብና ድማ እግዚኣብሔር ኣምላኽና ፍትሕ ሃቦም። ሓደ ባዕዳዊ ገዛኢ ዘይገበሮ ኢና ንርኢ ንሰምዕ ዘለና ብወዲ ዓዲ ዝበሃል እሞ፣ ቅዱስ እግዚኣብሔር ኣምላኽና፣ ኩሉ ህዝብና ኣብ ስቓይ፣ ኩሉ ህዝብና ኣብ ማእሰርቲ፣ ኩሉ ህዝብና ኣብ ጥሜት፣ ኩሉ ህዝብና ድማ ኣብ መከራ እዩ ዘሎ እሞ፣ ንኹሉ ነገር እስኻ ጸብቆ። ኣይንፈርድን፣ ፍርዲ ናትካ እዩ፣ ምሕረት ንልምን፣ ንኹልና መሓረና። ንሕናን ህዝብናን በዲልናካ ኢና እሞ ይቕረ በለልና። ብዓይኒ ምሕረትካ ጠምተና። ጸጽቡቑ ምጻልና። ጠጥዑሙ ድማ ኣስምዓና እግዚኣብሔር ኣምላኽና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ፣ ወልዱ ለብሩክ ከሳቴ ብርሃን፣ አንትሙ አበየ ካህናት ወአበየ ዲያቆናት ዕሩያን ሳይረጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ኣብ ሰማይ ይዕረግ፣ እግዚኣብሔር ይቀበሎ። ብሩኽ ለይቲ ይግበረልና። ነናብ ቤትና ድማ ብደሓነ ሰላም የእትወና።